ነገር ኣብ ዕረፍቲ እግዚኣብሔር ክኣቱ ዝደሊ። ኣሜን። ስም እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ንጸሊ። ቅዱስን ሕያውን ዘላለማውን ዝኾንካ እግዚኣብሔር ኣቦ፣ ብወድኻ ብክርስቶስ የሱስ ሕያው ስም እግዚኣብሔር ነመስግነካ። ሕጂ ኸኣ እግዚኣብሔር ኣቦ ብስምካ ተኣኪብና ኣለና። እግዚኣብሔር ዋሕዚ ቃልካ ከኣ እግዚኣብሔር ኣቦ ንነፍሲ ወከፍና እግዚኣብሔር ኣቦ ከተውሕዘልና ብኢየሱስ ክርስቶስ ሕያው ስም ጸለኹ። ንልባትና እግዚኣብሔር ኣቦ ከምቲ ንልቢ ሊድያ ዝኸፈትካ እግዚኣብሔር ኣቦ ሎሚ እውን እግዚኣብሔር ኣቦ ንልባትና ክትከፍት ብኢየሱስ ክርስቶስ ሕያው ስም ጸለኹ። ቃልካ ህይወት ኣለዎ፣ ቃልካ እውን እግዚኣብሔር መንፈስ ኣለዎ እሞ እግዚኣብሔር ኣቦ ንቃልካ ሰሚዕና እግዚኣብሔር ኣቦ ካብ ኩሉ ኩነታትናን ነገራትናን ካብቲ ዘለናዮ ነገራት እግዚኣብሔር ንምውፃእ ክኾነልና ብኢየሱስ ክርስቶስ ሕያው ስም ጸለኹ። ኣሜን። ኣሜን። ዕረፍቲ እግዚኣብሔር። ኣሜን። እግዚኣብሔር መን የዕርፎ ኣሎ? ብእግዚኣብሔር ዝዓረፈ፣ ብእግዚኣብሔር ባህ ዝበሎ፣ ኣብ ህልውንኡ ዘሎ። ኣሜን። ስም እግዚኣብሔር ዝተባረኸ ይኹን። ዕረፍቲ እግዚኣብሔር ኣብ ብሉይ ኪዳን ኣብ ካልኣይ ዜና 14 ካብ ፍቕዲ 1 ክሳብ 7 ክንርኢ ኢና። ቅድሚ ናብኡ ምኻድና ግን ብዛዕባ ንጉስ ኣብያ ማለት ንጉስ ይሁዳ ገለ ነገራት ክንርኢ ኢና። ምኽንያቱ ቀስ ኢልና እናዘርዘርና ስለ ንኣትዎ። ስም እግዚኣብሔር ዝተባረኸ ይኹን። ንጉስ ኣብያ ወዲ ሮብዓም ከምቲ ኣካይዳ ኣቦኡ ሮብዓም ኣይከደን። ስለዚ ነገስታት እስራኤልን ነገስታት ይሁዳን ክኸዱ ከለዉ ገለ ከምቲ እግዚኣብሔር ፍቓዱን ሓሳቡን ክኸዱ ከለዉ፣ ገለ ግን ካብ ናይ እግዚኣብሔር ፍቓድ ወፂኦም ኣብቲ ናቶም ኮለልን ሸንኮለልን ኣብቲ ናቶም ንሳቶም ብወርቂ ዝልብጥዎ ምራኽ ይኹን ኣምልኾተ ጣዖት ይኸዱ ነይሮም። እግዚኣብሔር ብፍቓዱን ብሓሳቡን ዘይከይድ ዘበለ ኸ እንታይ ይገብር ነይሩ? ካብኣቶም ይእለ ነይሩ። ስለዚ ሮብዓም ብመገዲ እግዚኣብሔር ክኸይድ ኣይከኣለን። ብመገዲ ኣቦታቱ ክኸይድ ኣይንርእዮን ኢና። ሮብዓም እዚ ክኸውን ከሎ ኣብያ ወዱ ግን ድሕሪ ሮብዓም ምማቱ እቲ ንጉስ ናይ ይሁዳ ንሱ ስለ ዝተረከበ ካብቲ መገዲ ኣቦኡ ዝኸደሉ ዝነበረ ገዲፉ ብፍቓድን ሓሳብን እግዚኣብሔር ንክኸይድ ምስ እግዚኣብሔር እንታይ ክገብር ጀሚሩ? ሕብረት ክገብር ጀሚሩ። ስለዚ መብዛሕትኡ ግዜ ኣብቲ ናይ መሳፍንቲ ብፍላይ ውግእ ብጣዕሚ ይለዓሎም ነይሩ። ነገር ግን ብፍቓድን ሓሳብን እግዚኣብሔር ክኸዱ ከለዉ ግን እግዚኣብሔር ኣብ ዘመናቶም እንታይ ይገብር ነይሩ? የዕርፎም ነይሩ። ኣሜን። ሎሚ እግዚኣብሔር ብዝተፈላለየ ነገራት ክንህሉ ንኽእል ኢና፣ እንርእዮ እንሰምዖ ሰናይ ዘይክኸውን ይኽእል እዩ። ነገር ግን እግዚኣብሔር ኣብ ህልውንኡ እንተ ደኣ ሃሊና፣ ምስ እግዚኣብሔር እውን እንተ ደኣ ሃሊና፣ ኣብ ፍቓዱን ሓሳቡን እንተ ደኣ ሃሊና፣ ኣሜን፣ ኣብ ዕረፍቲ ኢና። ብእግዚኣብሔር ዝዓረፈ፣ ኣረ ብእግዚኣብሔር ዝዓረፈ፣ ኣሜን። ኣብ እግዚኣብሔር ዓሪፍና ኣለና መስለኒ። ስለዚ ኣብያ ኣብቲ ግዜ እቲ ሓደ ንዕኡ ዝጻረር ከምኡ ንጉስ እስራኤል ተንሲእዎ። እዚ ንጉስ እዚ ንጉስ የሮብዓም ይበሃል። ንጉስ የሮብዓም ምስ ኣብያ ክዋጋእ ኢሉ ብዝወጸሉ፣ ንጉስ የሮብዓም ግን ከምቲ ናይ ኣቦታቱ መንገዲ ይኸይድ ስለ ዘይነበረ፣ እኳ ደኣ ነቶም ካህናት ሌዋውያን ንዕኦም እንታይ ገይርዎም? ሰጒግዎም። ምናልባት ነዚ ዝገልጾ ዘለኹ ጽሑፍ ኣብ ካልኣይ ዜና መዋእል ምዕራፍ 13 ክንረኽቦ ንኽእል ኢና። ቀንዲ ሓሳበይ ንሱ ስለ ዘይኮነ፣ ቀስ ኢለ ክኣትዎ ስለ ዝደለኹ እየ፣ ወይ ቀዲመ መብርሂ ክህብ ስለ ዝደለኹ እየ። ስለዚ የሮብዓም ጊልያ ሰሎሞን ወዲ ዳዊት ምስ ኣብያ ንጉስ ይሁዳ እንታይ ገበረ? ኲናት ከፈተ። ስለዚ ኣብዚ ግዜ እዚ እምበኣር ናይ ህይወትን ሞትን ነገር እዩ ዘሎ። ምኽንያቱ ኲናት ከም ንሪኦ ህይወት ዝቐጥፍ፣ ህይወት ዝወስድ እዩ። ስለዚ ኣብያ ግን፣ ኣብያ ንጉስ ይሁዳ ግን ኣብ እግዚኣብሔር ተወከለ። ኣብ እግዚኣብሔር ተኣመነ። ምኽንያቱ መንገድታቱ፣ ፍቓዱ፣ ሓሳቡ ኣብ መን ኣግዚኡ ኣሎ? ኣብ እግዚኣብሔር ኣግዚኡ ኣሎ። እግዚኣብሔር ከዓ ነታ ትደልዮ ነፍሲ እንታይ ይገብረላ እዩ? ይርከበላ እዩ። ኣሜን። ሎሚ እግዚኣብሔር ደሊና ዶ መፂና ኣለና እዩ? እግዚኣብሔር ኣብ ህይወትና ክርከበልና እዩ። ንእግዚኣብሔር እንሓቶ ነገር ዘለና እዩ። እግዚኣብሔር ካብ መልሲ ሕቶታትና ኮይኑ ደበኽ ክብለና እዩ። ኣሜን። ስም እግዚኣብሔር ዝተባረኸ ይኹን። ስለዚ ኣብያ ግና ኣብ ኣምላኽ ኣቦታቱ ተወከለ። ኣምላኽ እግዚኣብሔር፣ ኣምላኽና እግዚኣብሔር እዩ። ብስም እግዚኣብሔር እንታይ ክገብር ከሎ፣ ክምካሕ ከሎ፣ ኣብ እግዚኣብሔር ክእመን ከሎ ኢና ንሪኦ እምበር። ስለዚ ከምቲ ቀዲመ ዝበልኩኹም፣ የሮብዓም ገለ ንካህናት ሌዋውያን ሰጒግዎም። በዘይ ሕጊ እግዚኣብሔር፣ በዘይ ፍቓድ እግዚኣብሔር፣ በዘይ ሓሳብ እግዚኣብሔር ዝጓዓዝ ዝነበረ ናብ ውግእ ኸዓ መጺኡ። ኣሜን። እቲ ውግእና ዝዋጋእ እግዚኣብሔር ግን ምስ መን ነይሩ? ምስ ኣብያ ንጉስ ይሁዳ። ስለዚ የሮብዓም ኣዝዩ በሊሕ፣ ኣዝዩ ኸዓ ብተንኮል ዝተላዕበጠ ወይ ከዓ ብተንኮል ዝተኣልመ ነገር ዲብያ ክገብረሉ ኢና ንሪኦ። ኣብያ ንጉስ ይሁዳ ኣብዚ ይዛረብ ኣሎ፣ ብስም እግዚኣብሔር ይእውጅ ኣሎ፣ እግዚኣብሔር ትምክሕቱ ምዃኑ ይነግር ኣሎ። የሮብዓም ግን ብድሕሪኡ እንታይ ኣዳለወሉ? ደብቕ ኣዳለወሉ። ብቕድሚኡ ኲናት፣ ብድሕሪኡ ኲናት ምስ ኮኖ ኣብያ ንጉስ ይሁዳ ናብ እግዚኣብሔር ጨደረ። እግዚኣብሔር ከዓ ንውግኡ ተዋጊኡ ኣብ ቅድሚ የሮብዓም እንታይ ሂቦ? ዓወት ሂቦ። የሮብዓም ተሳዒሩ። ስለዚ ኣብ እግዚኣብሔርን ኣብ ፍቓዱን ኣብ ሓሳቡን ክንከውን ከለና፣ እቲ ገዚፍ ኮይኑ ዝስምዓና ነገር፣ ጎልያድ ኮይኑ ዝስምዓና ነገር፣ እዚስ ከመይ ገይረ ዝበሃል ነገር እኳ ኣብ እግዚኣብሔር ቀሊል እዩ። ኣሜን ኣሕዋተይ። ሃሌሉያ። ኣብ ቅድሚ እግዚኣብሔር ቀሊል እዩ። ምናልባት ንዓና ከም ደቂ ሰባት እንታይ ክገብረና ክእል እዩ? ክጨንቀና ክእል እዩ። ክኸብደና ይኽእል እዩ። እቲ ንሰብ ዝጨነቖ ንእግዚኣብሔር ግን ኣይጨንቆን። እቲ ንእግዚኣብሔር ዝኸበዶ፣ እቲ ንወዲ ሰብ ዝኸበዶ ንእግዚኣብሔር ግን ኣይከብዶን። ኣብ እግዚኣብሔር ኩሉ ቀሊል እዩ። ሊላ ሓፍትና ከምኡ እዩ። ከምኡ ኢላ ዘሚራ ኣላ ምሽ? ይሄ ንእግዚኣብሔር ዓይን ቀላል ነው። ነዚ ነገር ተረዲእዋ። ኣብ ኩሉ ነገራታ ይኹን ኩነታታ ኣብ ቅድሚ እግዚኣብሔር፣ ኣብ ዓይኒ እግዚኣብሔር ቀሊል። ስለዚ ይሄን በእግዚኣብሔር ዓይን ቀላል ነው። ኣብያ ንጉስ ይሁዳ ከዓ ኣብ እግዚኣብሔር እንታይ ገይሩ? ተወኪሉ። ስለዚ ኣብ እግዚኣብሔር ዝተወከለ ስለ ዘይሓፍር እግዚኣብሔር ንውግኡ ተዋጊኡ ኣብ ቅድሚ የሮብዓም ዓወት ሂብዎ። ስም እግዚኣብሔር ዝተባረኸ ይኹን። እምበኣር ቀጺሉ ዝመጽእ ንጉስ ኣሳ ንጉስ ይሁዳ ማለት እዩ። ኣሳ ንጉስ ይሁዳ ማለት እዩ። እዚ ኣሳ ዝበሃል ንጉስ ወዱ ንኣብያ ንጉስ ይሁዳ እዩ። ኣብያ ምስ ሞተ፣ ኣብያ ምስ ተቐብረ፣ ብድሕሪኡ ዝፋን ኣቦኡ ዝሓዘ እምበኣር ኣሳ ዝበሃል እዩ። ስለዚ ኣሳ እንታይ እዩ ገይሩ? ኣብዚ ኢና ቀንዲ ኣተኪርና ክንዘራረብ ንደሊ። ስም እግዚኣብሔር ዝተባረኸ ይኹን። ኣብያ ድማ ምስ ኣቦታቱ ደቀሰ፣ ኣብ ከተማ ዳዊት እውን ቀበርዎ። ኣብ ካልኣይ ዜና መዋዕል 14 ካብ ፍቕዲ 1 ክሳብ 7 የንብብ ኣለኹ። ኣብያ ድማ ምስ ኣቦታቱ ደቀሰ፣ ኣብ ከተማ ዳዊት እውን ቀበርዎ። ኣብ ክንድኡ ኸዓ ወዱ ኣሳ ነገሰ። በቲ ዘመኑ እታ ሃገር 10 ዓመት ዓረፈት። ኣሳ ድማ እቲ ኣብ ቅድሚ እግዚኣብሔር ኣምላኹ ጽቡቕን ቅኑዕን ዘበለ ገበረ። ነቲ ናይ ጓኖት መሰውኢታት፣ ነቲ በረኽትን ኣፍረሶ፣ ነቲ ኣዕኑድ ድማ ሰባበሮ፣ ንኣስታርቴታት እውን ቆራረጾ። ንይሁዳ ኸዓ ንእግዚኣብሔር ኣምላኽ ኣቦታቶም ክደልይዎ፣ ነቲ ሕግን ትእዛዝን ክገብርዎ ኣዘዞም። ነቲ በረኸትን ምስልታትን ጸሓይን ከኣ ካብ ኩለን ከተማታት ይሁዳ ወገደ። እታ መንግስቲ ድማ ኣብ ቅድሚኡ ህድእቲ ነበረት። እታ ሃገር ህድእቲ ስለ ዝነበረት፣ እግዚኣብሔር ከኣ ዕረፍቲ ስለ ዝሃቦ፣ በተን ዓመታት እቲኣተን ውግእ ኣይነበሮን እሞ፣ ኣብ ይሁዳ ዕሩዳት ከተማታት ሰርሐ። ስለዚ ኣብ መንጎ ኣብያም ወዱ ኣስያ ኦሳ ኣብ ንጉስ ይሁዳ እንተ ርኢናዮ ፍልልያት ኢና ንርኢ። ኣብያ መጀመርያ ካብ ኣቦኡ ሮብዓም ዝገብሮ ዝነበረ ገዲፉ ምስ እግዚኣብሔር ስለ ዝወገነ እግዚኣብሔር እንታይ ገብሮ? ዓወት ክህቦ ከሎ ኢና ንርኢ። ነገር ግን ኣብኡ ዘይገደፎም ኣስታርቴታት ጣዖታዊ ነገራት ነይሮም እዮም። ንዓኣቶም እንታይ ክገብሮም ኣይከኣለን፣ ኣይቆራረጾምን። ንዓኣቶም እንታይ ክገብሮም ኣየርሓቖም። ኣሳ ወዱ ግን ነዚ ነገራት እዚ ክኣልዮ ብፍቓድን ሓሳብን እግዚኣብሔር ንክኸይድ ልቡ ቆሪጹ ስለ ዝነበረ፣ ልቡ ናብ እግዚኣብሔር ተወኪሉ ስለ ዝነበረ፣ ነቲ ንእግዚኣብሔር ዘየኽብሮ፣ ንእግዚኣብሔር ዝጸልኦ ልቡ እትፍንፍኖ እግዚኣብሔር ነገራት እንታይ ክገብሮ ጀሚሩ? ክኣልዮ ጀሚሩ። ሎሚ ምናልባት ብፍቓድን ሓሳብን እግዚኣብሔር ዘውፅኣና ነገራት ክህሉ ይኽእል እዩ። ምኽንያቱ ኣብ ዓለም ከም ዘለና፣ ኣብ ዓለም ብዙሕ መከራን ሽግር እውን ስለ ዘሎ፣ ብዝተፈላለየ ነገራት ካብ ፍቓድን ሓሳብን እግዚኣብሔር ክንወፅእ ንኽእል ኢና። እግዚኣብሔር ግን ሓንቲ ነገር ይደሊ ካባና። ቃሉ እንታይ እዩ? ወደየ እንተተመለስካስ ናባይ ደኣ ተመለስ እዩ። ስለዚ እግዚኣብሔር ምውፃእና ዘይኮነ ዘገድሶ፣ ምምላስና እዩ ዘገድሶ። ኣሜን። እግዚኣብሔር ናይ እንደገና ኣምላኽ ስለ ዝኾነ። ስለዚ ኣሳ ንጉስ ይሁዳ እምበኣር እቲ መጀመርያ ዝገበሮ ነዚ ነገራት እዚ ንኽገብር እዩ ተገዲዱ ማለት እዩ። ንኣስታርቴታት ቆራሪጹ ኣልይዎ፣ ነቲ ናይ እግዚኣብሔር ዘይኮነ ነገር፣ እግዚኣብሔር ዘይከብረሉ ዘበለ ነገራት እንታይ ክገብሮ? ክኣልዮ ጀሚሩ። ንብዘላ ይሁዳ ኸዓ ንእግዚኣብሔር ንኽደሊ ኣዘዘ። ስለዚ ትእዛዝ ንጉስ እንታይ ክገብር? ንእግዚኣብሔር ኣምላኽኩም፣ ኣምላኽ ኣቦታትኩም ድለይዎ። ትውክልትናን እምነትናን ኣብቶም ተዋጋእቲ እንብሎም ናትና ቅልጽምና ዘይኮነስ፣ ትውክልትናን ሓይልናን ግን ኣብ መን ክኸውን ኣለዎ? ኣብ እግዚኣብሔር ኣሎ። ኣሜን። ስም እግዚኣብሔር ዝተባረኸ ይኹን። ንስም እግዚኣብሔር ጸዊዑ ዝሓፈረ የለን። ኣብ እግዚኣብሔር ተወኪሉ ሰንከልከል ዝበለ ከቶ የለን። ስለዚ ናይ ኣሳ ብፍሉይ ነገር ክሪኦ ዘገደደኒ፣ ሙሉእ ነገራቱ ኣብ እግዚኣብሔር ኣድሂቡ። ዝዓበዮ ኣካይዳ፣ ዝተማህሮ ካብ ኣቦኡ ሓንቲ ነገር ጥራይ እዩ። ኣቦኡ ኣብያ ንጉስ ይሁዳ ካብ ኣቦኡ ሮብዓም ዝኾነ ነገር ኣይተማህረን። ኦሳ ንጉስ ይሁዳ ግን እንታይ ክገብር ጀሚሩ? ካብ ኣብያ ንጉስ ይሁዳ ኣቦኡ ዝተማህራ ነገር ንእግዚኣብሔር ምኽታል፣ ምስ እግዚኣብሔር ምስዓብ። ነዚኣ ክገብር ስለ ዝደለየ ኸዓ ነቲ ናይ እግዚኣብሔር ዘይከብረሉ ነገራት ከዓ እንታይ ክገብሮ ጀሚሩ? ክኣልዮ ጀሚሩ። እግዚኣብሔር ከዓ እንታይ ክገብሮ ጀሚሩ? ዕረፍቲ። ገና ኣብቲ ናይ መጀመርያ መንግስቱ እተን 10 ዓመታት ዕረፍቲ፣ ውግእ እውን እኳ ኣይነበሮን። ነገር ግን ሓደ ኢትዮጵያዊ ዜራሕ ዝተባህለ ሰራዊቱን ሰረገላታትን ኣኽቲቱ ክዋግኦ ኸዓ መጸ። ስለዚ ኣብዚ ኸ እንታይ ክገብር? ኣብዚ ኸ እንታይ ክገብር? ኦሳ ንጉስ ይሁዳ ኣብቲ መጀመርያ ብእግዚኣብሔር ኣምላኹ ተኣሚኑ ኣሎ። እቲ ንእግዚኣብሔር ዘየኽብር ነገራት ቆራሪጹ ኣሎ፣ ኣልይዎ ኣሎ፣ ኣወጊድዎ ኣሎ። ንብዘሎ ህዝቢ ይሁዳ ንእግዚኣብሔር ንኽደልይዎ እንታይ ጽኑዕ ዝኾነ ትእዛዝ ሂቡ ኣሎ። ነገር ግን ሓንቲ እትፍትኖ ነገር እምበኣር መጽያ። ዜራሕ ዝተባህለ ኢትዮጵያዊ ሰረገላታቱን ሰራዊቱን ሒዙ ንኦሳ ንጉስ ይሁዳ ንኽዋግኦ መጽዩ። ሰይጣን ካብ ምፍታን ዓዲ ይውዕል እዩ። ንዓና ካብ ምፍታን ዓዲ ይውዕል እዩ። ኣቦታትና ክምስሉ ከለውስ ቁሪ ናበይ ደሊኻ? ናብ ሃብታማ። እቶም ድኻታት ከ? ንሳቶም ዳ ትሑዛት እዮም። ስለዚ ሰይጣን ናበይ ደሊኻ? ናብ ክርስትያን። እቶም ካልኦት ንሳቶም ዳ ትሑዛት እዮም። ነቲ ጥሑስ ዘሎ ነገር ኣይትትንክን ኢኻ። ጌና ነቲ ዘምለጠካ ነገር ግን ንኽትጭብጦ ወይ ከዓ ንኽትሕዞ ወይ ከዓ ንኽትገዝኦ ግን እንታይ ክትገብር ኢኻ? ትማጣጠር ኢኻ። ትውክልትና ግን ኣብ እግዚኣብሔር እዩ። ኣሜን። ዕረፍትና ንሱ ስለ ዝኾነ። ስለዚ ኦሳ ንጉስ ይሁዳ እታ ብመጀመርያ ዝገበራ እምበኣር እንታይ እያ ትረኣየልና? ኣብ ካልኣይ ዜና መዋእል 14:11 ከምዚ ዝብል ቃል ኣሎ። ኦሳ ድማ ናብ እግዚኣብሔር ኣምላኹ ከምዚ ኢሉ ተማህለለ። እቲ ዝመጾ ዘሎ ሰራዊት ርእይዎ ኣሎ። ኣዝዩ ገዚፍ ሰራዊት እዩ፣ ዘፍርህ ሰራዊት እዩ። ብኣእምሮ ክትሓስብ ከለኻ ብጣዕሚ ዘንቀጥቅጥ ሰራዊት እዩ። ነዚ ከመይ ገይረ ክገጥሞ እየ ኢልካ ብጣዕሚ ዘጨንቕ ነገር እዩ። ኦሳ ግን ነቲ ዝሪኦ ዘሎ ከስተውዕል ኣይደለየን። እኳ ደኣ ነቲ ዝረአ ክርስቶስ፣ ነቲ ዝረአ እግዚኣብሔር ክጥምት ኣገዲድዎ። ስለዚ ናብ እግዚኣብሔር ከምዚ ኢሉ ተማህለለ። ጎይታዬ፣ ኣብ መንጎ እቲ ብዙሕ ዘለዎን ኣብ መንጎ እቲ ሓይሊ ዘይብሉን ክረድኦ ዝኽእል ብዘይ ንስኻ የልቦን። ናባኻ ተጸጋዕና፣ ብስምካ ኢና ኸኣ ነዚ ጭፍራ እዚ ክንገጥመሉ ዝመጻእና። ብስም መን? ብስምካ። ብስም እግዚኣብሔር። ሎሚ ንዓይን ንዓኻትኩም ዝተዋህበና ሓያል ዝኾነ ስም፣ ስም ክርስቶስ። እቲ ቅብኣት ዘለዎ ስም ክርስቶስ፣ እቲ ፈውሲ ዘለዎ ስም ክርስቶስ። ሃሌሉያ። ስለዚ ኣብቲ ጌና ናይ ነገስታት ነገራት እኳ ኦሳ ንጉስ ይሁዳ ነቲ ዝገጥሞ ዘሎ ወይ ከዓ ነቲ ዝመጾ ተሃንዲዱ ዘጨንቆ ዘሎ ሰራዊት ብስምካ ኢና ነዚ ጭፍራ እዚ ንክንገጥሞ ዝወፃ። ትውክልቱ፣ እምነቱ፣ ሓይሉ፣ ኩሉ እንትኑ ኣብ እግዚኣብሔር ነይሩ። ኣብ ገለ ገለ እዋናት ብዝተፈላለየ ነገራት ቀሊል ኮይኑ ዝስምዓና፣ ባዕልና በተሓሳስባና ወይ ከዓ በቲ ምስትውዓልና ብጥበብና ገለ ነገራት ክንፈትሕ ወይ ከዓ ገለ ነገር መምለኺ ንደሊ ኢና። እግዚኣብሔር ከዓ ስቕ ኢሉ ይዕዘብ። ኣብ መወዳእትኡ ነገራት እንዳጸንከረትን እንዳኸረረትን ክትከይድ ከላ ግን ኢድና ናብ እግዚኣብሔር ነልዕል እሞ እግዚኣብሔር ሽዑ ጣልቃ ኣቱ። ኣሜን። ስለዚ ኦሳ ንጉስ ይሁዳ ግን እቲ ካብ መጀመርያ ዝገበሮ እንታይ? ንእግዚኣብሔር ብስምካ ኢና ነዚ ጭፍራ እዚ ነዚ ሰራዊት እዚ እንገጥሞ። እግዚኣብሔር ከዓ ዓወት ክህቦ ከሎ ንርኢ ማለት እዩ። ስም እግዚኣብሔር ዝተባረኸ ይኹን። ንጉስ ዳዊት እቲ ከም ልቢ እግዚኣብሔር ዝተባህለ ውግእ እግዚኣብሔር ዝፈልጥ ጎልያድ ንእስራኤል ን40 መዓልትን 40 ለይትን ዘባጩ ዝነበረ፣ ዘፈራርሆም ዝነበረ፣ እስራኤል ፈሪሖም ንድሕሪት ዝምለሱ ዝነበሩ፣ እቲ ውግእ እግዚኣብሔር ዝፈልጥ ዳዊት ግን ኣብቲ ውግእ መጺኡ። ኣሜን። ናብ ጎልያድ ከባጩ ምስ ሰምዖ፣ መን እዩ እዚ ዘይግዙር ፍልስጤማዊ ንሰራዊት ሕያው እግዚኣብሔር ዘባጩ? ስለዚ ቀዳማይ ዝብሎ ዝነበረ ነቲ ባጩ ዘይኮነ፣ ነቲ ባጩ ግን እንታይ ክገብር ጀሚሩ? ክገንሖ ጀሚሩ። ከምዚ ኢሉ ከዓ ሂብዎ። ዳዊት ምስቲ ፍልስጤማዊ፣ "ንስኻ ብሰይፍን ብኲናትን ብመዝረቕን ትመጸኒ ኣለኻ።" ስለዚ ጎልያድ ናብ ዳዊት ዝኸይድ ዘሎ ብምንታይ? ብሰይፍ፣ ብኲናት፣ ብመዝረቕ። ዳዊት ግን ብምንታይ መጺኡ? ብስም እግዚኣብሔር። ኣነ ግን ብስም እቲ ንስኻ ተባጭወሉ ዘለኻ ሰራዊት ሕያው ዝኾነ እግዚኣብሔር ኣምላኽ ብስሙ ይመጸካ ኣሎ። ሎሚ ኣሕዋተይ ክብድ ዝብለና ነገር ይኹን ንዓና ፍኹስ ዝብለና ነገር ብስም እግዚኣብሔር እንተ ደኣ መጺና ኩሉ ነገር ቀሊል እዩ። ስለዚ እስራኤል እንታይ ገይሮም? ዕረፍቲ ረኺቦም። ምኽንያቱ እቲ ዘባጨወሎም ዘፍረሆም ዝነበረ ጎልያድ ተቐቲሉ። ዘሸግረካ ዝኸብደካ ዝነበረ፣ ምናልባት ኣዴታትና ኣብ ዝባነን ተሰኪመን ወይ ኣብ ሕቖአን ተሰኪመን ክኸዳ ከለዋ ኩላህና ርኢና ኣለና። ወይ ኣብ ታሪኽ ህይወትና ኩላህና ፈቲና ክንከውን ንኽእል ኢና። ብፍላይ ክብድ ዝበለ ነገራት ተሰኪምና ክንከይድ ከለና ድርብይ ምስ ኣበልናዮም ማዕረ ክንደይ ዕረፍቲ ይስምዓና። ንሕና ኸኣ ኣብ ብዙሕ ሓጢኣት ዝተቋማጣዕና፣ ናይዛ ዓለም እዚኣ ዝነበርና፣ ሓጢኣትና ንምጻሩ ዝኸበደና ሰባት ኢና ኔርና። ክርስቶስ ግን ነዚ ኩሉ ነገራት እልይ ኣቢሉ እንታይ ገይሩ? የዕሪፍና። ኣሜን። ስለዚ ኣሳ ንጉስ ይሁዳ ነቲ ዝመጾ ዝነበረ ጭፍራ ብስም እግዚኣብሔር ገጢሙሉ፣ እግዚኣብሔር ከኣ ዓወት ክህቦ ከሎ ንርኢ። ብድሕሪኡ ዝመጸ ኦሳ፣ ምናልባት ንዓኻትኩም ንኸተንብብዎ፣ ኣብ 15፣ ካልኣይ ዜና መዋዕል 15፣ 12፣ 15 ዘሎ፣ ንእግዚኣብሔር ኣምላኾም ብምሉእ ልቦም ብኹሉ ነብሶም ንኽደልይዎ ቃል ኣተዉ፣ ኪዳን ኣተዉ። ነገር ግን ሓንቲ ትፍትን ነገር፣ ከባድ ነገር ከኣ ንኦሳ ንጉስ ይሁዳ መጺኣቶ። እዚ እግዚኣብሔር ኣብ ኩሉ ነገራቱ ኣብቲ ከም ፍቓድን ሓሳብን እግዚኣብሔር ተወኪሉ ክኸይድ ከሎ ኦሳ ንጉስ ይሁዳ፣ እግዚኣብሔር ከኣ ነታ ሃገር እንታይ ሂብዎ ነይሩ? ዕረፍቲ። ውግእ ዝበሃል ኣይነበሮን። ኣብ ዘመኑ ብዕረፍቲ ኣስተማቒሩ። ድሓር ግን ንዕኡ ከዕርፎ ዘይክእል ሓደ መንግስቲ ተላዒልዎ ኣብ መበል 36 ዓመት ኦሳ ንጉስ ይሁዳ ማለት እዩ። ባዕዌ ንጉስ እስራኤል ናብ ይሁዳ ከይዱ፣ ናብ ኣሳ ንጉስ ይሁዳ ገለ ከይወጽእን ከይኣቱን ምእንቲ ክኽልክል ንራማ ሰራሓ ይብለና ኣብ ካልኣይ ዜና 16 ካብ 1 ክሳብ 3 ከነንብቦ ኢና። ኣንጻር ግዜ ክኸይድ ስለ ዝኾንኩ ካብዛ ሞባይል ክጥቀም። ንመንግስቲ ኣሳ ኣብ መበል 36 ዓመቱ ባዕዌ ንጉስ እስራኤል ናብ ይሁዳ ደይቡ፣ ናብ ኣሳ ንጉስ ይሁዳ ገለ ከይወጽእን ከይኣቱን ምእንቲ ክኽልክል ንራማ ሰራሓ። ሽዑ ኣሳ ካብ መዛግብቲ ቤት እግዚኣብሔር፣ ቤት ንጉስን ብሩርን ወርቅን ኣውጺኡ፣ ነቲ ኣብ ደማስቆ ዝነብር ዝነበረ ቤት ሃዳድ ንጉስ ሶርያ ከምዚ ኢሉ ሰደደሉ፣ ኣብ መንጎ ኣቦይን ኣቦኻን ከም ዝነበረ፣ ኣብ መንጎይን ኣብ መንጎኻን ድማ ኪዳን ይኹን። እንሆ፣ ብሩርን ወርቅን ሰዲደልካ ኣለኹ እሞ፣ ካባይ ምእንቲ ክኸይድሲ፣ ኪድ ነቲ ምስ ባዕሻ ንጉስ እስራኤል ዝኣተኻዮ ኪዳን ኣፍርሶ። ስለዚ ንዕኡ እትፍትን፣ ንዕኡ ቻለንጅ እትገብር ነገር መጺኣቶ። ኦሳ ኸኣ ካብ እግዚኣብሔር ምውካል ገዲፉ ኣብ ንጉስ ሶርያ ንኽውከል ተገዲዱ። ትሕት ኢልና እንተ ደኣ ኣንቢብናዮ፣ ካብ ፍቕዲ 7፣ ሃናኒ ናብ ንጉስ ኦሳ ከም ዝመጾ። ሃናኒ በዓል ራእይ። በቲ ግዜ እቲኣ፣ ሃናኒ እቲ ራእይ ናብ ኦሳ ንጉስ ይሁዳ መጺኡ በሎ፣ ኣብ ንጉስ ሶርያ ስለ ዝተመርኮስካ፣ ኣብ እግዚኣብሔር ኣምላኽካ ግና ስለ ዘይተመርኮስካ፣ ስለዚ እቲ ሰራዊት ንጉስ ሶርያ ካብ ኢድካ መለቖ። ኢትዮጵያውያንን ሊብያውያንን ግዳ ምስ ኣዝዩ ብዙሕ ሰረገላታትን ፈረሰኛታትን ዓብዪ ሰራዊት ኣይነበሩን። ኣብ እግዚኣብሔር ስለ እተመርኮስካ ግና ንኣታቶም ኣብ ኢድካ ሃበካ። ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ኬጽንዖምሲ፣ ኣዒንቲ እግዚኣብሔር ናብ ብዘላ ምድሪ እየን ዚዞራ። በዝስ ዕሽነት ኢኻ ዝገበርካ፣ ስለዚ ድማ ካብ ሕጂ ጀሚሩ ውግእ ክለዓለካ እዩ። ኣሕዋተይ፣ ነዚ ቃል እዚ ንኸነንብቦ ዘገድደኒ ምኽንያት፣ ኣብ ዕረፍቲ እግዚኣብሔር እዩ ነይሩ ኦሳ ንጉስ ይሁዳ። ነገር ግን ትምክህቱ፣ ፍቓዱ፣ ሓሳቡ ገዲፉ ናብ ንጉስ ሶርያ ምስ ገበረ ግን፣ እታ ዕረፍቲ ዝነበረት ሃገሩ፣ እታ ዕረፍቲ እግዚኣብሔር ኮይንላ ዝነበረት ይሁዳ ግን እንታይ ክገብር ጀሚራ? ካብ እግዚኣብሔር ብምዕላው፣ ሓሳብ እግዚኣብሔርን ፍቓድ እግዚኣብሔርን ብምውጽኡ፣ ኣብ ዘመኑ እንታይ ክገብር ጀሚሩ? ኲናት ክለዓሉ ጀሚሩ። በዚኣ ምስላ እዚኣ ንእሽተይ ክዛረብ ደስ ይብለኒ። ኣብዛ መትሓዚ ማይ፣ ማይ ኣሎ። ነዚ ማይ እዚ ንኽመልኦ ከለኹ መጀመርያ እዛ መትሓዚ እዚኣ ተድልየኒ እያ። ምኽንያቱ ፍቓድ ናይዚኣ ይደሊ እየ ነዚ ማይ እዚ ንኽትሕዘኒ። ነዚ ማይ እዚ ንኽትሕዘለይ እንተ ደኣ ዘይትኽእል ኮይና ክፈሰኒ እዩ፣ እቲ ዝደልዮ ዘለኹ ማይ ከኣ ኣብዚኣ ኣይክሕዞን እዩ። ምናልባት ከምዚ ተትገብራ ምፈሰሰት። ከምዚ ገይረ ግን ዓጽያ ኣለኹ። ኣይትፈስስን። ንኸምዚ ብል ኣለኹ፣ ኣይትፈስስን። እንታይ ክብል ይደሊ ኣለኹ? እግዚኣብሔር ናይ ፍቓድ ኣምላኽ እዩ። ኣሜን። መጀመርያ እቲ ዝደኮረና ዝፈጠረና እግዚኣብሔር ፍቓድና ይደሊ። ፍቓደኛ ዲኻ ኣባኻ ክነብር? ፍቓደኛ ዲኻ ኣብ ዕረፍተይ ክትነብር? ፍቓደኛ ዲኻ ወደይ ክትከውን? ነዚኣ እንተ ዘይረኽባ፣ እቲ ማይ ኣብዚኣ ክሕዞ ኣይከኣልኩን። ንእግዚኣብሔር ፍቓደኛታት ስለ ዝኾንና፣ እንታይ ጌርናሉ? ልብና ሂብናሉ። እግዚኣብሔር ከኣ ኣብ ህይወትና፣ ኣብ ልብና፣ ኣብ ኩሉ ነገራትና ንኽነብር ክኢሉ። ስለዚ ነዚ ማይ እዚ ሒዛቶ ዘላ እዛ መትሓዚ ማይ እያ። መጀመርያ ግን ፍቓድ እያ ረኺባ፣ ኣትያ ኣላ። ስለዚ ኣብ መጀመርያ ፍቓድ ዝኾንና ንሕና ነዛ መትሓዚ ማይ ኢና። እግዚኣብሔር ከምዛ ማይ እዩ። እቲ ማይ ምስ ኣተወ እዚኣ ግን ትሕዞ ነገር መን እያ? እዛ መትሓዚ ማይ እያ። ስለዚ እግዚኣብሔር ኣብ ህይወትና ምስ ኣተወ ግን ዝሕዘና መን እዩ? ዝከናኸነና ካብ ኩሉ፣ ካብቲ ስዉር እንሪኦ ነገር ዘድሕነናን ዘምልጠናን መን? እግዚኣብሔር። ኣብ ኢዱ። ኣብ ትንቢተ ኢሳያስ ምዕራፍ 49 ከምዚ ዝብል ጽሑፍ ኣሎ። ንስምኩም ስለ ኣብ ቅልጽመይ ወቂጠ እየ። እግዚኣብሔር ኣብ ቅልጽሙ ይውቅጠካ። ከምዚ እዛ ማይ ኣብዚ ተታሒዛቶ ዘላ፣ ንሕና ኸዓ ኣብ ህልውና እግዚኣብሔር ኢና ዘለና። ኣብ ፍቓድ እግዚኣብሔር ኢና ዘለና። ኣብ ሓሳቡ እግዚኣብሔር ኢና ዘለና። ከምዚ እዛ ማይ እዚኣ ክትፈስስ ዘይትኽእል፣ ኣብ ህልውና እግዚኣብሔርን ኣብ ፍቓድ እግዚኣብሔርን እንተ ደኣ ሃሊና፣ ክንወጽእ ይኹን ክንፈስስ ኣይንኽእልን ኢና። ነዛ ማይ እዚኣ ዝኾነ ነገር ክረኽባ ኣይክእልን እዩ። ምኽንያቱ ኣብዚ ህልውና እዚኣ ስለ ዘላ። ንዓና ዝኾነ ነገር ደልዩ ዝስእነና ሰይጣን እኳ ኣብ ህልውና እግዚኣብሔር። ዳዊት ነዚ ዝተረድኦ ይመስል መስለኒ፣ መዝሙረ ዳዊት ምዕራፍ 91 ስኒ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ኩላህና ንፈልጦ ቃል ስለ ዝኾነ መዝሙር 91 ኣብ እግዚኣብሔር ምስ ንውከል፣ ኣብ ፍቓዱን ሓሳቡን ምስ ንግዛእ እግዚኣብሔር እንታይ ይገብር? ዕረፍቲ ይህበና፣ ሰላም ይህበና፣ ፈውሲ ይህበና። ስለዚ ናብ እግዚኣብሔር ዘይምውካል ጥፍኣት፣ ባርነት፣ መግዛእቲ፣ ብስቁልና፣ ዘይምክንዋን። ኣብ እግዚኣብሔር ምውካል ግን ዕረፍቲ፣ ሰላም፣ ቅሳነት፣ ራህዋ ኣሎ ማለት እዩ። ስለዚ ሎሚ ኣብ መን ኢና ንውከል? ዕረፍቲ እግዚኣብሔር ኣብ ምውካልን ኣብ ዘይምውካልን እዩ እምበኣር ዝርከብ። ከምቲ ኦሳ ንጉስ ይሁዳ ኣብ እግዚኣብሔር ምስ ተወከለ፣ ኣብ ዝተወከለሉ ዕረፍቲ፣ ካብ እግዚኣብሔር ንዝወፀሉ ግን እንታይ ክገብር ጀሚሩ? ውግእ ክለዓሎ ጀሚሩ። እዚ ኣብ ብሉይ ኪዳን እንተ ርኢና፣ ኣብ ሓድሽ ኪዳን ግን እንታይ ምበልና? ዕረፍቲ እግዚኣብሔር ኣብ ሓድሽ ኪዳን ከመይ? ሉቃስ ምዕራፍ 4:18፣ ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ፣ ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ። እቲ መጀመርያ ሚሽን ናይ ጎይታና የሱስ ክርስቶስ እምበኣር እዚ እዩ። ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ፣ ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ። ኣበይ ኢና ኔርና ኣሕዋተይ? I think ነዚ ስለ ዝፈለጠት እያ ኣብ ማርቆስ 5:25 ክሳብ 34 ዘሎ ንርኢ ኢና። እታ ን12 ዓመታት ደም ዝፈሳ ዝነበረት፣ እታ ብዛዕባ ክርስቶስ የሱስ ጥራሕ ዝሰምዐት፣ ስለዚ እዚ ንምሩኻት ዝመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ዝህብ ካብ ኮነ፣ እዚ ን12 ዓመታት ዘሳቐየኒ፣ ዕረፍቲ ዝኸልኣኒ፣ ሓርነት ዝኸልኣኒ ሕማመይ ሽግረይ ዘፈር ክዳኑ እንተ ደኣ ተንክየ ክሓዊ እየ። ኣሕዋተይ፣ ን12 ዓመታት ምናልባት ስለ ዝተጻሕፈልና፣ ኣብ ብዙሕ ስብከታት እውን ስለ ዝተሰበኸልና ክቐለልና ይኽእል እዩ። 12 ዓመታት ግን ሕሰብዎ፣ በዘይ ምቁራጽ እዩ ደም ዝፈሳ ነይሩ። የሳቕያ እዩ ነይሩ፣ የሸግራ እዩ ነይሩ፣ ዕረፍቲ የኸሊእዋ ነይሩ። በዚ ነገር እዚ ትሕዝቲ እያ። ክትድቅስ ክትትንስእ መዓሰይ ዝገድፈኒ እያ ትብል። መዓሰይ ዕረፍቲ ድረክብ ካብዚ ሕማም እዚ፣ ካብዚ ንዓይ ኣሳቒኒ ዘሎ፣ ኣሸጊረኒ ዘሎ መዓሰይ ዘዕረፍ ትብል እያ። ዕረፍቲ ዝኾነ ክርስቶስ የሱስ ግን መጺእና። ኣሜን። እቲ ዕረፍቲ ዝኾነ ክርስቶስ የሱስ መጺእና። ብዛዕባ የሱስ ምስ ሰምዐት፣ ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ፣ ብማእከል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። ብዛዕባ የሱስ ጥራሕ እያ ሰሚዓ። ስለዚ ነቲ ዝሰምዓቶ እንታይ ጌራቶ? ኣሚናቶ፣ ተወኪላቶ። ዕረፍቲ ደልየ ኣለኹ። እቲ ን12 ዓመታት ዘሸገረኒ ነገር እንታይ ክገብረኒ እዩ? ከድሕነኒ ይኽእል እዩ፣ ክፍውሰኒ ይኽእል እዩ። ኧረ ልዕል ኢልና እንተ ደኣ ኣንቢብናዮ፣ ንሳ ንብዙሓት ሓኪም ብዙሕ ተሰቀየት፣ ኩሉ ገንዘባ እውን ወደአት፣ ግናኸ ገደዳ እምበር ኣይጠቐማን ይብለና። ኣብዚ ኣሎ ስፔሻሊስት ትበሃል ናብኡ ትኸይድ። ኣብዚ ኣሎ ዶክተር ባና ትበሃል ናብ ዶክተር ባና ትኸይድ። ኣብዚ ኣሎ ዶክተር ሙሴ ትበሃል ናብ ዶክተር ሙሴ ትኸይድ። ኣብዚ ኣላ ዶክተር ሄለን ትበሃል ናብ ዶክተር ሄለን ትኸይድ። ኣብ 12 ዓመታት ስኒ ክንደይ ሓካይምን ክንደይ ዶክተራትን ክንደይ ሆስፒታላትን ክንደይ ስፔሻሊስትን ረኺቦም ኣለዉ። ኣሕዋተይ፣ ክንደይ ኣኸ ገንዘባ ወዲኣ ትኸውን? እቲ ሓደ ሪኣ፣ ኣይ፣ ከምዚ ድኸውን፣ ገንዘብ ኣልዕኻ ኣሎ። እቲ ሓደ ሪኣ፣ ኣይ፣ እዚ ከምዚ፣ ከምዚ፣ እሞ እስኪ ካባይ ዝሓሸ ከም ዝበሃል ስፔሻሊስት ኣለኪ። ወረ ኸኣ ኣሎ፣ እትሰምዖ ወረታት ኣሎ። ኣብ ከምዚ ተትፍትኒ፣ ከምዚኣ ዝብልዎ ኸኣ ኣሎ። እሱ ኸኣ እባ ንፉዕ፣ እዚኣ እባ ትሓይሽ። ደኺመ። ኣብ ኩሉ ዝኸደቶ ኸኣ እንተ ኾይነ፣ እናገደዳ ደኣ እምበር ክሕሻ ኣይከኣልን። ነገር ግን ብዛዕባ የሱስ ሰሚዓ፣ እቲ ነፍቅሮ ኣምላኽ፣ እቲ ዝተኣመንናዮ ልብና ዘውደቕናሉ፣ ኣቤት የሱስ ጥዑይ። ብሓቂ የሱስ እኮ ጥዑም እዩ። ኩሉ ጥዑም ኣሎ፣ ግን ከም ክርስቶስ የለን። ስለዚ ዘፈር ክዳኑ ተንክያ። እምነት ናይዚኣ ፍልይ ዝበለ። ኢድካ ኣንቢርካ ጸልየለይ፣ ቃል ኣውጽኣለይ እኮ ኣይበለቶን። ከም ናይ ግዜና ቃል ክትሰብኽ ጸኒሕካ፣ ኣብዚ ደኣ ፓስተር ደኣ የለን ሎሚ እምበር። ፓስተር፣ ቃል ኣውጻኒ። እዚ ኩሉ ክዛረብ ጸኒሐ። ስለዚ ኣይበለቶን። እኳ ደኣ እንታይ ኢላ? ዘፈር ክዳኑ እንተ ተንከፍኩስ ክሓዊ እየ። ትንክፍ ሓዋ። ከምዚኣ እኮ ትንክፍ። ኢሚድየትሊ ን12 ዓመታት ዘሕመማ፣ ን12 ዓመታት ዘሳቐያ፣ ዕረፍቲ ዝኸልኣ ብምትንካፍ ዘፈር ክዳን የሱስ። ኣብ የሱስ ፈውሲ ኣሎ። ኣሜን። ኣብ የሱስ ፈውሲ ኣሎ። ኣብ የሱስ ዕረፍቲ ኣሎ። ኣብ የሱስ ሰላም ኣሎ። ስለዚ ብዙሓት ሓካይም ተሰቅየት፣ ገንዘባ እውን ወደአት፣ ግናኸ ገደዳ እምበር ኣይጠቐማን። ብዛዕባ የሱስ እንታይ እያ ሰሚዓ? ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሑ፣ ጸማማት ይሰምዑ፣ ምዉታት ይትንስኡ፣ ምሩኻት ይምለሱ፣ ግፉዓት ሓራ ይወጹ። ከምዚ ዝገብር እንተ ደኣ ኮይኑ፣ እንታይ ኢድካ ኣንቢርካ ጸልየለይ ክብሎ? እንታይ ቃል ኣውጽኣለይ ክብሎ? ዘፈር ክዳኑ ከይደ እንተ ተንኪፈ ኣነ ክፍወስ እየ። ምኽንያቱ እቲ ዝሰምዓቶ ንዓ እንታይ እዩ? ጭቡጥ ዝኾነ ሓበሬታ ረኺባትሉ እያ። ያ፣ ፈዋሲ እዩ እዚ፣ ዘዕርፈኒ ነዚ እዩ። ስለዚ ተንኪፋቶ። ናይ የሱስ ብጣዕሚ እዩ ዝገርም። ይደፋፍኡ እዮም ዘለዉ፣ ይደፍእዎ እዮም ዘለዉ፣ ይትንክፍዎ እዮም ዘለዉ። እቲ ናታ ምትንካፍ ግን ካብቲ ካልኦት ዝትንክፍዎ ዘለዉ ምትንካፍ ዝተፈለየ ናይ እምነት ምትንካፍ። ጴጥሮስ፣ "ዋ፣ ጎይታ እንታይ ትብል ኣለኻ? ኩሉ ህዝቢ ዶ ይትንክፈካ የለን? መን እዩ ዝተንከፈኒ?" እቲ ብስም እንታይ ማለትካ እዩ? ኖ! There is something ካባይ ሓይሊ ክወፅእ ከሎ ተሰሚዑ። ናይ እምነት ምትንካፍ እያ። ከምቲ ንስኻትኩም ትጉንጹኒ፣ ከምቲ ንስኻትኩም ትደፍኡኒ፣ ከምቲ ንስኻትኩም እትትንክፉኒ ኣይኮነትን። ሎሚ መን ኣሎ ንዝኣምን? ኣብ ህልውና እግዚኣብሔር ከም ዘለና፣ መንፈስ እግዚኣብሔር ኣብዚ ከም ዘሎ፣ እሞ እንተተንኪፍናስ ካብ ኩሉ ነገራትናን ኩነታትናን ከውፅኣና ከም ዝኽእል፣ ከጥዕየና ናብ ዕረፍቲ ክእትወና ከም ዝኽእል። ሃሌሉያ። እንዳወዳእኹ እዩ። ስለዚ ኣብ ኢሳያስ 43 ከምዚ ዝብል ቃል ኣሎ። ሕጂ ግና ኣታ ያዕቆብ፣ እቲ ዝፈጠረካ፣ ኣታ እስራኤል ድማ፣ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እየ እሞ ኣይትፍራህ። ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ ትሓልፍ፣ ምሳኻ ክኸውን እየ፣ ብውሒዝ ምስ ትሳገር ከኣ ኣይክጥሕለካን እዩ። ብሓዊ ምስ ትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኸካን እዩ። ኣነ እግዚኣብሔር ኣምላኽካ፣ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻ፣ ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣብ ኣዒንተይ ብሉጽን ክቡርን ስለ ዝኾንካን ስለ ዘፍቀርኩኻን፣ ኣብ ክንዳኻ ሰባት፣ ኣብ ክንዲ ህይወትካ ድማ ህዝብታት ክህብ እየ። እዚ እግዚኣብሔር ኣምላኽ ስለ ያዕቆብ ወይ ከዓ ስለ እስራኤል ዝሃቦ ተስፋ እዩ። ስለይን ስለይኹምን እግዚኣብሔር ኣምላኽ እንታይ ሂቡ? ስለዚ ንያዕቆብ ንእስራኤል እዚ ነገር እዚ ተስፋታት ካብ ሃቦ፣ ብሓዊ ይኸይድ ኣይህመኹ፣ ብዘጥፍእ ነገር እኳ ተኸደ ኣይጠፍእ። ምኽንያቱ እግዚኣብሔር ኣፍቂርዎ እዩ። ኣብ ኢድ እግዚኣብሔር፣ እግዚኣብሔር ተበጅዎ እዩ። ካብኡ ዝበልጽ ግን ክርስቶስ ንዓይ ንዓኻትኩም ተዋሂቡና። ኣሜን። ነሱ ብመልክዕ ኣምላኽ ክነሱ ነቲ መልክዕ ኣምላኽ ምዃኑ ከም ምምንዛዕ ኣይረኣየን። ኣምላኽ እኮ ኖ፣ ኣነ ክሞተልኩም እየ። ኣምላኽነተይ ከም ምምንዛዕ ኣይረኣየን እየ። እወ ኣምላኽ እየ፣ ግን ኣብ ክንዲ ንስኻትኩም ትሞቱ፣ ንስኻትኩም ትጠፍኡ፣ ኣነ ኣብ መስቀል ክውዕለልኩም እየ፣ ክብጀወኩም እየ። ኣብ ቅድሚ ኣዒንተይ ጸጋ ረኺብኩም ኢኹም፣ ኣብ ቅድሚ ኣዒንተይ ሞገስ ረኺብኩም ኢኹም፣ ኣፍቂረኩም እየ። ኮነ ንክርስቶስ ኣብ መስቀል ሓዲግ ሰማይ ሓዲግ ምድሪ ንኽውዕል ዘገደደ እኮ ተግባርና ዘይኮነስ ፍቅርና እዩ። ኣፍቂሩና። ገለ ነገር ንዓይና፣ ገለ ነገር ንፈጢርና፣ ኖ፣ ከም ዘለና እዩ። እግዚኣብሔር ንሓጢኣት ይጸልእ፣ ንሓጢኣተኛ ግን የፍቅር። ስለዚ ነቲ እንኮ ወዱ ንክርስቶስ የሱስ በጃ ኩሉ ህዝቢ ዓለም ኣብ መስቀል ንኽሕምሽሾ ፈተወ። ምናልባት ኣነ ንስኻትኩም እኳ ንስምና ብጣዕሚ ንጥንቀቕ ንኸውን ኢና። ክርስቶስ ግን ኣምላኽ ክንሱስ እቲ ኣምላኽነቱ ከም ምምንዛዕ ኣይረኣየን። ጸገም የለን። ዋ ኣምላኽ እየ፣ ኣምላኽነተይ ክሓከኒ ዝኽእል የለን። ነገር ግን ስቅያትካ ክስቆ እየ፣ እቲ ግርፋትካ ክግረፍ እየ፣ ንስኻ ብህይወት ክትነብር፣ ስምካ ኣብቲ መዝገብ ህይወት መታን ክትጸሓፍ፣ ሓሪቀ ተበጀከ። ከም ዘለና እዩ ዘፍቀረና። ኣቤት የሱስ ጥበብ። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ኣምላኽ እዩ። ንኣምላኽነቱ ከም ምምንዛዕ ይረኣይ። እዚ ጥራሕ ኣይኮነን፣ ካብ ላዕሊ ክሳብ ታሕቲ። በጃና፣ በጃይ፣ በጃኹም። ንዓይን ንዓኻትኩምን ሒዙና ዝነበረ፣ ከምዚ ገይሩ ጨቢጥና ዝነበረ ሓይሊ ሓጢኣት ኣሎ። ነዛ ሓይሊ ሓጢኣት እዚ ሰይሩ ናብ ዕረፍቲ ንኽእትወና ግን እቲ እንኮን ሓደን ክርስቶስ የሱስ ኣብ መስቀል ክውቅዕን ግዲ። ስለዚ እዩ መልክዑ ከም መልክዕ ባርያ ወሲዱ፣ ርእሱ ዘሕሰረ፣ ሰብ እውን ዝመሰለ፣ ብንብረቱ ከም ሰብ ኮይኑ ዝተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ኣቤት የሱስ፣ ኣቤት የሱስ። ኣሜን። ኣፉ ኣይከፈተን። እቲ ክርስቶስ የሱስ በጃና ክግረፍ ከሎ፣ ሓንቲ ግርፋት ክውቃዕ ከሎ እኮ ስጉ እዩ ዝምንጨት ነይሩ። ኣሕዋተይ፣ ቀሊል ነገር ኣይኮነን ስጋኻ ከምዚ ገይሩ ክምንጨት። ብገለ ነገር ንኣካላትና እንተ ደኣ ቆንጢናዮ ማዕረ ክንደይ የሕመና። ክርስቶስ ግን በጃይን በጃኻትኩምን ክብል ማዕረ ክንደዚ ዋጋ ከፊሉ ብደሙ ዓዲግና ጥሪቱ ንኽንከውን ሓረና። ኣሜን። ስለዚ እዩ ጎይታስ መንፈስ እዩ፣ ኣብቲ መንፈስ ጎይታ ዘሎ ኣብኡ ሓርነት ዘሎ። ሎሚ ሓርነት ኣሎ። ኣምሊጥና እዩ። ኣሕዋተይ፣ ኣብ ባህልና ሰብ ምስ ሞተ ዓረፈ እዩ ዝበሃል። ክስቶ፣ ክስቶ፣ ክስቶ ዓረፈ። ምዕራፍ ምዕራፉ ስም ኣብ መሬት ዕረፍቲ። ኣብ እግዚኣብሔር፣ ምስ እግዚኣብሔር እንተ ደኣ ኾንካ ዘለዓለማዊ ዕረፍቲ ኣሎ፣ ዘለዓለማዊ ሰላም ኣሎ። ዋላ እኳ እንተሞትካ ስኒ ብህይወት ክትነብር ኢኻ ተጻሒፉ ኣሎ። ኩሉ ግዜ ጌና እቶም ናብ ምድሓን ዘይመጹ ኣህዛብ ክንሓስብ ክንክእል ኣለና። ዓለም ሓላፊትን ተራፊትን ነገር ነዚኣ ክእክባ፣ ነዚኣ ንኽገብራ፣ ነዚኣ ንኽፍጽማ ኢልና እንተሓሰብና፣ ኩሉ ነገር ግን ገዲፍናዮ ንኸይድ ኢና። ህይወት ግን መተካእታ የብላ። ህይወት መተካእታ የብልና። እቲ ህይወት ምስ ትንፋ ዝሃበና ክርስቶስ ህይወቱ ከፊሉ በጃ ዝኾነና ኣምላኽ ንዓና ድሒኑ ደው ክብል ጥራሕ ኣይኮነን። ከምቲ ወንጌል ተበሲርልና፣ ከምቲ ወንጌል ተነጊርና፣ ናብ ጎይታን ሓርነቱን ናብ ፍቕሩን ናብ ሕቕፉን ንሕና መጺና ዘለና፣ ከምኡ ኸዓ ንሕና እንታይ ክንገብር ይግባኣና? እቲ ጥዑም ወረ፣ እቲ ጥዑም ወረ ናይ ክርስቶስ የሱስ ሕድሪ ክንነግር ይግባኣና፣ ክንጽሊ ይግባኣና። ስለ ኣህዛብ ጌና ናብ ድሕነት ዘይመጹ ማለት እዩ። ስም እግዚኣብሔር ዝተባረኸ ይኹን። እምበኣር ዕረፍቲ እግዚኣብሔር ኣብ ዕረፍቱ ስለ ዘለና፣ ስለ ዝመረጸና፣ በጀና ክብል ኣብ መስቀል ስለ ዝወዓለልና፣ ካብ ሓይሊ ሓጢኣት ኣውፂኡ፣ ካብቲ ናይ ጸልማት ህይወት ኣውፂኡ ናብ ዘገርም ብርሃን ዘሰጋገረና ኣምላኽ። ሃሌሉያ። ብሓቂ ምድሓነይ ብጣዕሚ እዩ ባህ ዝብለኒ። ምግልጋለይ ዘይኮነስ ምድሓነይ ግን ብጣዕሚ እዩ ደስ ዝብለኒ። ስለ ምድሓነይ ከዓ ንእግዚኣብሔር ብጣዕሚ እየ ዘመስግኖ። ምኽንያቱ ካብቶም ጥሪ መፅያ ኢሎም ሃይላንድ ዝብል ዝነበርኩ ሰብ፣ ካብቶም መርዓ ሓማውቲ ጽምቃ እናተባህሉ ጓይላ ዝሓድሩ ዝነበርኩ ሰብ እየ። ኣሜን። ኣቤት የሱስ ጥዕሚ ብሓቂ ካብ ሃይላንዱ ናብ ሃለሉያ ያሰጋግረካ። ከም የሱስ ዝኣመሰለ ጥዑም ኣምላኽ እኮ የለን። ዝነበርናዮ ወይ ከዓ ዝሓለፍናዮ ህይወት እንተ ደኣ ሓሲብናዮ፣ ሎሚ ዘለናዮ ከነስተማቕሮ ብሓቂ ህያው መሰኻክር ኢና። ሞርያ ሚኒስትሪ ከም ዝበሃል ብጣዕሚ ትዝረብ ዘረባ ኣላ። ነቲ ዝሓለፍናዮ ኣይንረሳዕ። ፓስተር ዳንኤል መንግስታት ብጣዕሚ ነዚኣ ዝጠቕሳ ኣብ ሞርያ ሚኒስትሪስ። ነቲ ዝሓለፍናዮ ኣይንረሳዕ። ስለምንታይ? ኣበይ ነርና? ኣበይ ከም ዘምጽኣና። ኣብ ጸልማት ነርካ ናብ ብርሃን ክትመጽእ ከለኻ፣ ካብ ዘይምክንዋን ናብ ምክንዋን ክትመጽእ ከለኻ፣ ካብ ሞት ናብ ህይወት ክትመጽእ ከለኻ፣ ኣቤት እዚ እኮ እዩ እቲ ዕረፍቲ እግዚኣብሔር። ካብዚ ዝዓቢ ነገር እንታይ ኣሎ? ኣሕዋተይ፣ ሎሚ ንነፍሲ ወከፍኩም እንተዝሓተኩም፣ ኣነ ደኣ ከምዚ እንድየ ነይረ፣ ኣነ ደኣ ከምዚ እንድየ ነይረ፣ ኣነ ደኣ ከምዚ እንድየ ነይረ፣ ሎሚ ኸ ኣቤት ኣብ ጎይታ ናብ ሓርነት ኣለኹ። ንነፍሲ ወከፍና እኮ እዩ ስምና ዝጽዋዓና። ንነፍሲ ወከፍና እኮ እዩ ስምና ዝፈልጠና። ኣሜን። እቲ ተበጃውና ዝኾነ ክርስቶስ የሱስ ንጸሊ።